የብዙ ኤርትራውያን ዘፈኖች እየተገለበጡ ሁሉ ይዘፈናሉ እና ልክ እንደዚህ አስመራ ላይ ብፍቕሪ ኣምላኽ ክምሕፀን ክልምነክ ነይረ፣ ክንደይ ኳ ክኢለ ብዘይክእል ጎነይ። ማይክል ጃክሰን። She was more like beautiful king from my አሁን አስመራ ላይ የኢትዮጵያውያን ዘፋኞች ዘፈን እየተገለበጠ በትግርኛ ይዘፈናል። ሽኮር ሽኮሪና አንቺ የኔ ነሽ ቤላ ወሬ እኔ። ህንዳዊ፣ ኤርትራዊ ኣይኮነን ፍጹም። ጎምቡል ኤቨን ኢልኒ ኢልዮ። ጸዲፍካ ትፈልጥ ኢልኒ። ኣታ ነቲ ኣይኮነ፣ እታ ሓደ ሰብ ድቡ ኣይተሓቢኡ ዘለኹ እዩ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ላይክ ምግባር እዛ ቪድዮ ጀምሯ፣ ሳብ መወዳእታ ምሳይ ጽንሑ። Let's go። ቺፕ ቺፖ ካብ ፊሊ። መስሓቕ ሓኪያ። ሓደ ኸዓ ስጋዕ 60 ዓመቱ መቸም መኪና ተሰቒሉ ይፈልጥ እዩ። ኣብ ህይወቱ ውሽጢ መኪና ዝበሃል ከይዱ ይፈልጥ ብእግሩ ጥራይ። ኣብዚኣ ግን ክትፈልጥዋ ዘለኩም እታ ስእልን እታ ሓኪያን ነንበይነን እየን። እታ ስእሊ ናይ ብሓቂ ዘጋጠመት እያ፣ ናይ ብሓቂ ፍጻሜ እያ። ቅድሚ ምብጋሱ ተሳኢሉ ፖስት ኢሉ ነይሩ። ከም ትሪእዎ ዘለኹም፣ ሰብ እንዳደየባ ከሎ ፖስት ኢሉ ነይሩ። ድሕሪኡ ግን ኣብ መንገዲ ምስ ከደት ከኣ ምስ ተገምጠለት ከኣ ከምዛ ትሪእዎ ዘለኹም ስእሊ ተሳኢሉ ፖስት ኢሉ ማለት እዩ። ስለዚ እታ ስእሊ ናይ ብሓቂ ፍጻሜ እያ፣ ናይ ብሓቂ ዘጋጠመት እያ። እታ ሓኪያ ግን ሜይቢ ምስኣ ስለ ትመሳሰል እያ ኣብኣ ገይሮምላ ዘለዉ ማለት እዩ። ሓደ ኸዓ ስጋዕ 60 ዓመቱ መቸም መኪና ተሰቒሉ ይፈልጥ እዩ። ኣብ ህይወቱ ውሽጢ መኪና ዝበሃል ከይዱ ይፈልጥ ብእግሩ ጥራይ። ማሲኑ ብእግሩ ብምኻድ ሓደ መዓልቲ ድሓር እንታይ ገደሰኒ ብመኪና ዘይከይድ ኢሉ ብሓንቲ ኣውቶቡስ ተሰቒሉ ይኸይድ፣ ይኸይድ፣ ይኸይድ። መወዳእታ እታ መኪና ተገምጢላ፣ ጸዲፋ። ምስ ጸደፈ ኣምቡላንስ፣ ፖሊስ ገለ መጺኦም ዋው፣ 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 ዋው እናበላ መጺአን። ንሱ ኸዓ ካብ ጸድፊ ወጺኡ ንመገዲ ገጹ ከይዱ ነይሩ። መጺኦም ጋዜጠኛታት፣ "ካበይ ኢኻ መጺእካ?" "ካብታ መኪና።" "እሞ እቲ ሓደጋ ከመይ ነይሩ?" "ዋ፣ ሓደጋ ድዩ ነይሩ? እንታይ ደኣ?" "ከምኡ ተራግፍ መሲልኒ።" ሓደ ኸዓ ከምኡ ተራግፍ መሲልኒ። ናይ ብሓቂ፣ ናይ ብሓቂ ካብ እዛ ስእሊ ትኸይድ እያ። ተራጊፍና ኣለና ኢሉ እዩ ፖስት ኢልዋ ማለት እዩ። እታ ካልኣይቲ ስእሊ፣ በጺሕና ኣለና ኢሉ እዩ ፖስት ኢልዋ። ሰለስተ ሰረቕቲ ኣብ ጀርዲን ኣትዮም ክሰርቁ። ውይ። ወዲኻ ኣለኻ? ወዲ ሓማ። ኣብ ጀርዲን እትው ምስ በሉ፣ ናይ ኣጋጣሚ ዋና ጀርዲን ከልቢ ሒዙ መጺኡ። እቲ ሓደ ኣብ ለሚን ደይቡ፣ "ንዓታ ውረድ" ኢልዎ። የለን። ሕራይ፣ "ሓንቲ ለሚን ሒዝካ ውረድ" ኢልዎ። ሕራይ ኢሉ ሓንቲ ለሚን ሒዙ። ብማዕቆር ከኣ ትዋዛ ለሚን ኢልዎ። ሕራይ ኢሉ ጨቢጡ ጨባቢጡ እትይዎ። ብጣዕሚ እዚኣ እያ። ሓደ ተወሲዱ በቲ ሓደ። ንዓታ ኣብቲ ራሽን ጸኒሑ ንስኻ። እዚ ኸዓ ብራንሺ ጸኒሑ። ንስኻ ኣበይ ጸኒሕካ? ኣብ ራንሺ። ሓንቲ ማላ ካብታ ራንሺ። ሓንቲ ራንሺ ሒዙ ጭባቢጥ ኢቲ እንዳእተዋስ ኩርትም ምስ በሎ። ትስሕቕ ኣለኻ? ኣታ ነቲ ኣይኮነ፣ እታ ሓደ ሰብ ድቡ ኣይተሓቢኡ ዘለኹ እዩ። እቲ ሓደ ብዱባ እዩ ተሓቢኡ ዘሎ። ናቱ ሕዚንዎ። ቴዲ። እንዴት መጣክ አስመራ? አስመራ ጥሩ መጣን፣ ጥሩ ነው። I mean፣ ደስ ይላል። መጣን በመተማ አድርገን። ናይ ኣምሓርኛ ችግር እዩ። ግን ካብ ኣስመራ ከመይ መጺኻ ብሎ ኣሎ። ኤርትራዊ ድዩ ዝወዲ ዋላ እንታይ? ወይስ ብኸመይ እዩ ዝሕተት ዘሎ? ወይ ካብ ኣስመራ ከም ዝመጸ እዩ ዝሓቶ ዘሎ? ሀገር ላይ በጣም ተወዳጅ አቀንቃኝ ነህ። ከ24 በላይ ቋንቋዎችን ትዘፍናለህ። ኣብ ሃገርካ ንፉዕ ደራፋይ ኢኻ። ኣቀንቃኒ ማለት ደራፋይ እዩ ምሾ? ስለዚ ንፉዕ ደራፋይ ኢኻ ብሎ ኣሎ። ትፈልጦ ዲኹም ደራፋይ ዋላ? ኣዎ። እስኪ ለሙከራ ያህል፣ ለሙከራ ያህል ብራያን አዳምስ። Look into my eyes. What? You see what you mean to me. Set your heart. Then when you find me there, you search no more. ሴሊን ዲዮን። I must be crazy now. Maybe I dream too much. When I think of you, I long to feel your touch. ማይክል ጃክሰን። She was more like beautiful king from my side. Do you mean I am the one? She stole my baby, best dream. She looked at me and shoot a photo. Baby cry, I don't like mine. ጋሽ መሐሙድ። ካንቺ በቀር ሌላ ብሞት አልመኝም፣ እስካሁን ድረስ አላወቅሽልኝም። የብዙ ኤርትራውያን ዘፈኖች እየተገለበጡ ሁሉ ይዘፈናሉ እና ልክ እንደዚህ ብፍቕሪ ኣምላኽ ክምሕፀን ክልምነክ ነይረ፣ ክንደይ እኳ ክኢለ ብዘይክእል ጎነይ። ብደርፊ ጥራይ ክርድኦ ዝኽእል፣ ኣምሓርኛ ኣይተረዳድኡን። ስለዚ ብደርፊ ጥራይ ዝርድኦ ዘሎ። ኮንኩ ዘይብለይ ክጭነቕ ብድንገት፣ ኣብ ዘቐመጥካዮም ዘይጸንሑ እዮም ሰባት። ድንድንዋ ናብ ውሽጢ ልበይ ድንድንዋ ኣበላ። ናይ ኣብርሃም ኣፈወርቂ እንድያ እዛ ደርፊ። ገላብጦ ኣሎ እዚ ደርፍታት። አሁን አስመራ ላይ የኢትዮጵያን ዘፋኞች ዘፈን እየተገለበጠ በትግርኛ ይዘፈናል። ስለዚ እዚ ወዲ እዚ ኤርትራዊ እዩ ማለት እዩ። ምክንያቱ ብዛዕባ ኤርትራ፣ ብዛዕባ ኣስመራ ምልስ ኣሎ ብደርፉ። ገለ ግን ፈጺመ ይፈለጥክዎ ዘለኹ። እስኪ ምናልባት ሰርች ንበሎ። ቴዲ ኤሪትሪያን ሲንገር ንበሎ ስቕ ኢልና። 10 ይርስ ዝገበረ እዩ። ታለንትድ ኤሪትሪያን ሲንገር ቴድሮስ ኣታኽልቲ። ሽኮር ሽኮሪና አንቺ የኔ ነሽ ቤላ አሞሬ እኔ። ህንዳዊ እዩ፣ ኤርትራዊ ኣይኮነን ፍጹም። ቴድሮስ ኣታኽልቲ እዩ ሽሙ፣ ግን ኩሉ ነገሩ ህንዳዊ እዩ። ያንቺ ነኝ ኣነ ይከኣልክዎ በጣም ናፍቀሽኛል ወለል ወለላይ እወድሻለሁ እወድሻለሁኝ ይፈትወኪዬ እወድሻለሁኝ ይፈትወኪዬ። ምቅርተይ መዓር ወለላ ናተይ ስዊቅስ ኣሞረይ በላ ኣበባዬ ነሽ ጣፋጨይ ነሽ። ቴድሮስ ኣታኽልቲ ኩሉ ነገሩ ህንዲ እዩ። ኣሰዓስዑ፣ መልክዑ ንባዕሉ ብምሉኡ ህንዲ እዩ ድመስል። ብዝኾነ እስኪ ኣብ ኣስመራ ብምንታይ ይፍለጥ ነይሩ? ወይ ከዓ ዝያዳ ትፈልጥዎ ሰባት እስኪ ኣሕፅር ኣቢልኩም ብምንታይ ትፈልጥዎ ነይርኩም ፀሓፉልና እስኪ። ገለ ብብርሃነ ክፍሉ ብሩኖ ካብ ዝተሰርሑ ደርፍታት። ብሩኖ ገጣማይ እዩ መስለኒ፣ ገጣማይ ተዋሳኣይ እዩ፣ እዚ ትሪእዎ ዘለኹም ኣብ ስእሊ። ኤደን። ከምኡ እንድያ እዛ ምድሪ ሓደን ክልተ በበይኑ መንገዲ ኩርኳሕ ለመጸ። ዓድና ሓሶት እዩ በልኒ እባ ንዓይነይ ክኽዶ ኣነ ዳእላዩ በልኒ እንዶ ንልበይ ከምኖ ኢለ። ትምንዩ ዘመድ ኣብ ገዛ እንዳማቱ ኣብ ዝኸደ ኸይዱ ምሳዩ ንምሸቱ። ነገር ናይ ፍቕሪ ዘይክሕንቅቕ ኢለ ካብ ልበይ ኣይኮነን ኣፈይ ተበለ። ንስኻ ዘይብሉ ተበልኩ ክኢለ ኣልዕል ኣቢለ እምበር ናይ መን ልቢ ገይረ። በይነይ ኮንካ ኣብ ልበይ ዝጽፈ ዝጥምቶ የለን ካባኻ ሓሊፈ። ኣብዞም ሓደሽቲ እዩ ሓይሉ ማለት እዩ። ኣይንሳንያ ኣብ ድኻመይ ሓይለይ ኮይና ዘደልደለ። በይነይ ስንዙን በይነይ ቁንዞ። ዝፈትዋ ደርፊ እዚኣ። ከማዕዱ ብርየት ልቢ ብቕጽበት ተስፋ ይዓቢ። እንታይ ደኣ እሞ ንጽቡቕ እዩ ኢለ ክድምድም። ምእማን ኣይኮነ ፍቕሪ ምድልላይ ደኣ እምበር። ቢያለታም እዋዕ ከብዳ ተቐቢጠይ ኣብ ምኻዳ ተጋገ እምበር ሱስ ናይ ኢዳ። ብሩኖ ብዙሕ ስራሓት እዩ ዘለዎ። ናይስ። ጨርቃን ዘይምነዎ ዓርከይን ዓቢ ሓወይን ኤቨን ዘካርያስ። ኤቨን ዘካርያስ፣ ዮናስ ዘካርያስ ኣሕዋት እዮም። ሓደ ግዜ ቀንዲ መወዳድርትናስ ሬትስ እያ ነይራ። ካልኣይ እንዳር ወፂኻ ሲ ተሳዒርካ ማለት እዩ። ክስዕር ክሰዓር ቀዳማይን ካልኣይን ካልኣይ ተወፂኦም ሬትሲ ተሳዒሮም እዮም። ቴለ ካልኣይ ተወፂና ኸ ተሳዒርና ማለት እዩ ነይሩ። ሓደ ክሮኖሜተር ነይርና፣ ባሮንቱ ኢና ተወዳዲርና፣ ካልኣይቲ ወፂና። ሬትሲ ስዒሮምና፣ ተሳዒርና ማለት እዩ። ሽዑ እቲ ኣውቲስታ ናይ ቴለ ዝነበረ ብጣዕሚ እዩ ሓሪቑ፣ ንኽርእየና ይጸሊእና። ካብ ባሮንቱ ከዓ ሽዑ ተመሲሕና እንዳተመለስና ከለና ከም ባህሪ ሕጂ ፒክኣፕ እንድሕር ቁሩብ ክኣርጋ ጀሚረን ኣብ ኩርባታት ክትወያ ከለዋ ጭጭጭጭ ዝብል ድምፂ ኣለዎን። ሕጂ ጭጭ ትብል እሞ ቀስ ቀስ ብሎ ነቲ ኣውቲስታ ማለት እዩ። ኣውቲስታ ከዓ በቃ ብጣዕሚ ይጸሊእና፣ ተሳዒርና ስምዒት እዩ። ጠጠው ኣቢሉ ኣነ ድሕዚ ኣለኹ ስኻ ኢልዎ ንጎምበሎ ማለት እዩ። ውረድ ኢልዎ ኣብቲ በረኻ ክሰጎ ለሚንና ጎምበሎ ብድሕሪት ተሰቒሉ ኣነ ብቕድሚት ከይደ። እንደገና እታ ማኪና ጭጭጭ ትብል ኩልና ኣስቂጥና ኢና። ጎምበሎ ኤቨን ኢልኒ ኢልዮ። ጸዲፍካ ትፈልጥ ኢልኒ። ኣይፈልጥን ኢልዮ። እሞ ሎሚ ኢና ክንጥዕሞ ኢልኒ። ኣውቲስታ ኣጸጊዕዋ ስዒዎ። ብዙሕ ነገር እዩ። ሎሚ ኢና ክንጥዕሞ። ያ ኬፍ ኣለዋ። እዚ ጋይስ ሎማዓንቲ ዝበልናዮም ኣዘናጋዕቲ መደባት ዝመስል ነይሩ። ክሳብ ኔክስት መደብ ንራኸብ። ፒስ።